أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله نحمده ونستعينه ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. أما بعد، أيها الإخوة والأخوات، السلام عليكم ورحمة الله وبركاته. እምበኣርከስ ክንቅጽል ኢና፣ እቲአን ድሩስ ጀሚርናዮ ነበርና ብዛዕባ احفظ الله يحفظك፣ ካብ ክታብ ናይ ዓኢድ ኣልቀርኒ ማለት እዩ። ምንታይ በጺሕና፣ መጠረሽታ ተዛረብናዮ ብዛዕባ ከመይ ጌርካ ኢኻ ረብል ዓለሚን ከም ዝፈትወካ ክትገብር፣ ያዕኒ ዓዋምል መሓበትላህ ዝብል ብዛዕባኡ ኢና ተዛሪብና። ስጋብ ሕጂ ኸኣ ብዛዕባ ቁርኣን ኢና ንዛረብ ዘለና። ቁርኣን ክንደየናይ ኣገዳሲ ምዃኑ፣ ክንደየናይ ናብ ረብል ዓለሚን ከም ዘቀራርበካ ዝገልጽ ማለት እዩ። ሕጂ መጠረሽታ እንታይ በጺሕና ነርና? ረሱል ሰለላሁ ዐለይሂ ወሰለም እንታይ ኢሉ? ነቶም ኣስሓቡ ከመይ ገይሩ ይብሽሮም ነይሩ? ስጋብ ክንደየናይ ቁርኣን ዝቐርኡን ዝፈትዉን ምዃኖም ብኡ እዩ እቲ ደረጃ ናሃቶም ኣበይ ከም ዝበጽሕ ዝነግሮም ነይሩ ማለት እዩ። እዚ ሰይድ القراء ዝበሃል ኡበይ ብን ከዕብ من الأنصار رضي الله عنه وأرضاه، يقول له الرسول صلى الله عليه وسلم، وهذا الحديث في الصحيحين، እዚ ሓዲስ ኸኣ ኣብ ሰሒሐን ኣሎ ማለት እዩ። إن الله أمرني أن أقرأ عليك، لم يكن الذين كفروا من أهل الكتاب والمشركين منفكين، سورة البينة ቁጽሪ 1 ማለት እዩ። الله من فوق سبع سماوات يسمي أبي باسمه وهو صحابي من الصحابة ማለት፣ ረሱል ሰለላሁ ዐለይሂ ወሰለም እንታይ ኢልዎ ንኡበይ? ንዓይሲ ረቢ ኣዚዙኒሲ ንዓኻ ከቐርአልካ፣ لم يكن الذين كفروا من أهل الكتاب والمشركين منفكين፣ ኣብ ሱረት البينة ዘላ ማለት እዩ። ካብ ሰብዓ ሰማዋት ወሪዱስ ነዚ ሰሓቢ እዚ ሽሙ ተዘኪሩ። أي شرف هذا ኢሉ ማለት እዩ። እዚ ሸረፍ እዚ ሲ ከመይ ዝኣምሰለ ሸረፍ እዩ ረቢ ሂብዎ ሰሓቢ እዚ? እንታይ ኢሉ ማለት እዩ፣ እቲ ሰሓቢ ኡበይ እንታይ ኢልዎ ንረሱል ሰለላሁ ዐለይሂ ወሰለም? وسماني لك ኢልዎ። ያዕኒ ረብስ ንዓይ ሽመይ ኣልዒሉስ ዘኪሩልካ? قال رسول الله صلى الله عليه وسلم أي والذي نفسي بيده። እወ ኢልዎ። ሱብሓነላህ፣ እቲ ረብል ዓለሚን ነፍሰይ ሩሐይ ባዕሉ ዝሓዛ ሽምካ ጸዊዑ ኢሉ ነጊርዎም። فدمعت عيناي ኢሉ ኡበይ ከኣኒ በቃ በኽዩ፣ ንብዓት መጺእዎ ማለት እዩ፣ ከምኡ ምስ ሰምዐ። وقرأ عليه الصلاة والسلام سورة البينة፣ ቀሪኡሉ፣ ሱረት البينة ቀሪኡሉ ማለት እዩ። وفي صحيح مسلم أن الرسول صلى الله عليه وسلم፣ ኣብ ሰሒሕ ሙስሊም ከኣኒ ሰለላሁ ዐለይሂ ወሰለም ክሓቶ ደልዩ ንኡበይ፣ ክፍትኖ ማለት እዩ። ክፍትኖ ደልዩ እንታይ ኢልዎ? وكثرة محفوظة፣ ስጋብ ክንደየናይ ቁርኣን ይሓፍዝ ይፈልጥ ክሓቶ ደልዩ ማለት እዩ። ፍልጠቱ፣ እቲ ፍጥነቱ ኩሉ ክሓቶ ስለ ዝደለየ እንታይ ኢልዎ? يا أبا المنذر ኢልዎ። أي آية في كتاب الله أعظم؟ እታ ኣብ ኣይነይቲ ክታብ እያ፣ ኣይነይቲ ኣያ እያ ኣብ ቁርኣንሲ ሻእኒ ዘለዋ ወይ ዓዚም ዝኾነት ኢልዎ። قال፣ እሱ እንታይ ኢሉ ማለት እዩ? الله ورسوله أعلم፣ ረብን ረሱልን እዩ ዝፈልጡ ኢሉ። قال أي آية في كتاب الله أعظم ሓቲትዎ እንደገና ማለት እዩ። قال፣ ድሕሪኡ እንታይ ኢሉ መሊሱ? الله لا إله إلا هو الحي القيوم። ኣብ ሱረት البقرة 255 ኣላ ማለት እዩ። እዚኣ እያ እታ ዝዓበየት ወይ እታ ዓዚማ ትበሃል ኣያ ማለት እዩ። فأخذ الرسول صلى الله عليه وسلم كفه وضربه في صدره። ረሱል ሰለላሁ ዐለይሂ ወሰለም ኢዱ ሒዙሲ ኣብቲ ልቡ ከምዚ ሒዝዎ ማለት እዩ ንዕኡ። ድሕሪኡ በቃ ረቢ ሂቡካ፣ እንኳዕ ያዕኒ በዚ ዕልሚ እዚ ሲ ረቢ ሂቡ፣ ليهنئك العلم أبا المنذر ኢልዎ። በዚ ዕልሚ እዚ ሲ ረቢ ሂቡካ፣ በቃ በዚ ፍልጠት ዝሃበካ ሲ ተሃነኣሉ ወይ ተሓጎሰሉ ወይ ተደሰተሉ ኢልዎ ማለት እዩ። እዚ ዕልሚ እዚ እዩ ከኣኒ ኢሉ ሰብ ዝወዳደር። እዚ እዩ ዝጠቅም ዕልሚ፣ እዚ እዩ ዝወዳደረሉ፣ በዚ እዩ ሰብ ደረጅኡ ዝፍለጥ እምበር፣ ኣብ እስልምና ብኸምዚ ደረጃ ዓይነት እዩ መን ኣብ ጽቡቕ ቦታ ከም ዘሎ ዝፈልጥ ማለት እዩ። ስለዚ እንታይ ኢሉ ማለት እዩ፣ እዚ ሰይድ القراء ዝበሃል رضي الله عنه وأرضاه، أن الرسول صلى الله عليه وسلم እንድሕር ኣያ ረሲዑ ማለት እዩ፣ እንድሕር ረሱል ሰለላሁ ዐለይሂ ወሰለም ረሲዑ ኣብ ሰላት እንዳሰገደ ይዝክሮ ነይሩ ማለት እዩ። ንመን እዮም ዝሓቱ ነይሮም? ንኡበይ እዮም ዝሓቱ። ምኽንያቱ ድሕሪ ሰላት ምስ ተወደአ ነዚ ኡበይ ይሓትዎ ከረጋግፁ ማለት እዮም። ስጋብ ክንደየናይ በቃ ጠሊቁ፣ ስጋብ ክንደየናይ ገፊሕ ዕልሚ፣ ሰፊሕ ዕልሚ ፍልጠት ከም ዝነበሮ እዩ እዚ ሰሓቢ እዚ ዝገልፀልና ማለት እዩ። أما الرسول صلى الله عليه وسلم فهو شأن عظيم في التأثر بالقرآن والاهتمام به. ረሱል ሰለላሁ ዐለይሂ ወሰለም ከዓ ብቁርኣንን በቲ ተገዳስነትን በቲ ሸእኒ ዓዚም ምዃኑን ብጣዕሚ እዩ ዘርኢ ነይሩ ማለት እዩ። عند أبي حاتم في تفسيره في سورة الغاشية أن الرسول صلى الله عليه وسلم مر بامرأة تقرأ في جنح الليل. ሕጂ ኣነ ስብሓንላህ ዝገረመኒ ማለት እዩ፣ ረሱል ሰለላሁ ዐለይሂ ወሰለም ኣብቲ ሓደ እንዳ ንመንሽሙ እንዳሰምዖ እንከሎ፣ ኣቡ ሙሳ እንዳሰምዖ ከሎ ለይቲ ሰሚዕዎ ማለት እዩ። እንዳቀርአ ከሎ ብጣዕሚ ድምፁ ጥዑም ስለ ዝነበረ፣ ኣብዚ ከዓ እንዳ ረሱል ሰለላሁ ዐለይሂ ወሰለም ሓንቲ ሰበይቲ ለይቲ እንዳቀርአት ከላ ሰሚዕዋ ማለት እዩ። هل أتاك حديث الغاشية እንዳበለት፣ ሱረት ኣልጋሽያ ማለት እዩ። ድሓር ረሱል ሰለላሁ ዐለይሂ ወሰለም ርእሱ ናብቲ ጥቓ ማዕጾ ገይርዎ ማለት እዩ። ንሳ ኣይትፈልጥን እያ ረሱል ሰለላሁ ዐለይሂ ወሰለም ከም ዝሰምዕ ዘሎ ነቲ ናታ ቁርኣን ማለት እዩ፣ ነቲ ኣቀራርኣ። هل أتاك حديث الغاشية ኢላ ትቀርእ እሞ ትበኪ። هل أتاك حديث الغاشية። ሕጂ ረሱል ሰለላሁ ዐለይሂ ወሰለም ምስ ሰምዓ ማለት እዩ በኽዩ። በኽዩ እንታይ ኢሉ ድሕሪኡ? نعم أتاني، نعم أتاني ኢሉ ማለት እዩ። እወ መጺኡኒ። هل أتاك حديث الغاشية ምስ ሰምዐ ማለት እዩ። እወ መጺኡኒ፣ እወ መጺኡኒ ኢሉ ማለት እዩ። ስለዚ ሰሓባ ብጣዕሚ ቁርኣን ክቐርኡ እንከለዉ፣ ቁርኣን ክሰምዑ ከለዉ ብጣዕሚ እዩ ተእሲር ዝገብረሎም ነይሩ። ብጣዕሚ እዩ ይተኣሰሩ። ምኽንያቱ ምስ ዝኾነት፣ ምስታ ኣያ፣ ምስታ ኩነታት፣ ምስታ ኣሕዋልሲ ኣብቲ ህይወቶም ምስቲ ቋንቋ ዝርድእዎ ዓረብኛ ከዓ፣ ጠብዓን እቲ ዓረብኛ ቋንቋ ኣጸቢቖም ስለ ዝርድእዎ ከዓ እንታይ እዩ ዝብል ዘሎ፣ እንታይ ክብል ደልዩ ከም ዘሎ ከዓኒ ስለ ዘይስሕትዎ ብጣዕሚ እዮም ንዕኦም ኤፌክት ይገብረሎም ነይሩ ማለት እዩ ኣብ ህይወቶም። ذكر ابن كثير في البداية والنهاية في ترجمة عمر أنه مرض من أجل آية حتى عاده الصحابة منها. يعني እብን ከሲር ኣብ ኣልቢዳያ ወኒሃያ ዝበሃል መጽሓፍ ኣብ ተርጀማ ማለት እዩ፣ ብዛዕባ ዑመር ብን ኸጣብ ኢሉሲ ብሓንቲ ኣያስ ሓሚሙ፣ በቃ ሓሚሙስ ኣብ ዓራት ሓሚሙ ደቂሱስ ይብጻሕ ነይሩ። ስጋብ ማዕሮ ዝብጻሕ ኮይኑ ማለት እዩ። ሕጂ እዛ ኣያ እዚኣ ከዓኒ እንታይ ኢሎም፣ ባዕድ ሪዋያት እንታይ ተባሂሉ ማለት እዩ? قوله تعالى سبحانه وتعالى وقفوهم إنهم مسؤولون ما لكم لا تناصرون بل هم اليوم مستسلمون ኣብ ሱረት ሳፋት 24፣ 24 ስጋብ 26 ዘላ ማለት እዩ። እዛ ኣያ እዚኣ وقفوهم إنهم مسؤولون፣ ያዕኒ ረብል ዓለሚን ሲ ዮም ኣልቅያማ ጠጠው ኣብልዎም፣ ክተሓሳሰቡ እዮም፣ ረቢ ክሓስቦም እዩ ዓይነት ማለት እዩ። ማለት ኩሉ ዋሕድ ሲ ክሕተት እዩ ብዛዕባ እቲ ዝገበሮ፣ ብዛዕባ እቲ ዝነበሮ፣ ብዛዕባ ዝሰርሖ ዝነበረ። ስለዚ وقفوهم إنهم مسؤولون ኣብ ሱረት ሳፋት። ሕጂ ما لكم لا تناصرون بل هم اليوم مستسلمون። ሕጂ ደኣ እንታይ፣ ሕጂ ደኣ ዘይትተሓጋገዙ፣ ሕጂ ደኣ ኣበይ ኣሎ ደኣ እቲ ምትሕግጋዝ ዝነበረ ቅድሚ ሕጂ? ወላ ሓንቲ የለን። بل هم مستسلمون፣ በቃ ሕጂ ደኣ ኩሉ ኣብቲ ናይ ረቢ ዮም ኣልቅያማ ክኸውን ከሎ ካብ ናይ ረቢ ምንም ክገብር ክወፅእ ስለ ዘይክእል፣ እስቲስላም ወይ ተቐስ ኢልካ ምስላም ኢድካ ተዘይኮይኑ ካልእ ወላ ሓንቲ ክገብር ኣይክእልን እዩ። ስለዚ እንታይ እዩ ዘርእየና? ሓደ ሰብ እንድሕር ንረቢ ይፈቱ እየ ክብል ኮይኑ፣ ናይ ግድን ቁርኣን ዝፈቱ ክኸውን ኣለዎ። لا يمكن أن يحب العبد الله حتى يحب القرآن። ያዕኒ ረቢ ንክፈቱ ሰላም ዓለይኩም ወራህመቱላሂ ወበረካቱ። ክንቅጽሎ ኢና ማለት እዩ ብዛዕባ እዚ እሕፈዝላህ የሕፈዝክ፣ ስጋብ ክንደየናይ እቶም ሰሓባ ምስ ቁርኣን እስስር ከም ዝነበሮም፣ ስጋብ ክንደይ ቁርኣን ምቕራእ ከም ዝፈትዉ ከም ዝነበሩ፣ ስጋብ መላኢካ መጺኦም፣ ገሊኦም ሰሓባ ከም በዓል ኡሰይድ ዝበሃሉ ቁርኣን ክቐርኡ ከለዉ መላኢካ መጺኦም ንዕኦም ክሰምዕዎም፣ ብተፈላለየ ምልክት ይርእዎም ማለት እዩ። ሓደ እዚ ሰሓቢ እዚ ማለት እዩ፣ ቁርኣን እንዳቀርአ ሱረት ኣልበቀራ ከሎ ለይቲ፣ ፈረሱ ብጣዕሚ ተዕገርግር ነይራ ማለት እዩ። ሕጂ ምን ኩትሪ ኣዕገርጊራስ ፈሪሑ ነቲ ቆልዓ ናሃቱ በቲ እግራ ገይራ ከይትረግሖ ፈሪሑ፣ ገለ ከዓ ከም ጽላለት ዓይነት ገለ ርእዩ ማለት እዩ። ሽዕኡ ኣብቲ እዋንቲ ደሓር ንረሱል ሰለላሁ ዐለይሂ ወሰለም ከይዱ ነጊርዎ ንጽባሒቱ፣ ከምዚ ኢለ ርእዩ ምስ ነገሮ፣ ረሱል ሰለላሁ ዐለይሂ ወሰለም እንታይ ኢልዎ? ወለዚ ነፍሲ ብየዲሂ፣ ረቢ ብሩሐይ ዝሓዛስ ኢልዎ፣ ነፍሰይ ዝሓዛስ መላኢካስ ናትካ ቁርኣን ክትሰምዕ ወሪዶም። ስለዚ ካብቲ ዝነበርካዮ ግዜ፣ ካብቲ ምሸት ስጋብ ወጋሕታ ተትቐርእ ነርካ፣ ሓታ ኩሉ ሰብ ከማነይ ብግልጺ ምርኣዮም ነይሩ ነዞም መላኢካ፣ ኢሉ ማለት እዩ። ሕጂ ንሕና ግን እቲ ፍልልይና ናትና ናቶም እዚ ጸሓፋይ እውን ዝገልጾ እንታይ ማለት እዩ? ንሕና ግዜና ኣብ ምንታይ ነሕልፎ? እቲ ሰሃራትና ኣብ ምንታይ ነሕልፎ? ኣብ ቁርኣን ኣይኮናን ነሕልፎ። ሓደ፣ እዚ ኢሉ፣ እዚ ኢሉ፣ ዘረባ ዝጠቅምን ዘይጠቅምን ክትዕ፣ ምንም ዘይጠቕመና፣ ናብ ረቢ ዘየቕርበና፣ ናብ ኣዱንያ ዘይጠቕመና፣ ካብ ኣኼራ ዘርሕቐና። ስለዚ እቲ ንሕና ነሕልፎ ግዜና ንሳቶም ነሕልፎ ባዕልና ክነወዳድሮ ንኽእል ማለት እዩ። ወካልእ ሰብ ከይነገረና። ስለዚ ኣገዳሲ እዩ። ካብ ክንደይ ኣገዳሲ ምዃኑ እዩ፣ ረሱል ሰለላሁ ዐለይሂ ወሰለም ዝገልጸልና ዘሎ። እዚ ቁርኣን፣ እሱ እዩ ንሓደ ሰብ ደረጅኡ ከፍልጦ ዝኽእል። እሱ ድማ ምሕፋዝ ጥራይ ዘይኮነ፣ ምሕፋዝ ብጣዕሚ ጽቡቕ እዩ። ሓፊዝካ፣ ግን እቲ ኣብ ተግባር ምውዓልካ ስጋብ ክንደየናይ ትርክብካ ምስቲ ቁርኣን ብዙሕ ምዃኑ፣ ምቕራእ ይኹን ምርዳእ ይኹን በቲ ቁርኣን ዝብሎ ምንባር ይኹን፣ ንዕኡ እውን ክተስፋሕፍሕ ምፍታን፣ ዘይፈልጦ ቁርኣን፣ ንምፍላጥ፣ ረሱል ሰለላሁ ዐለይሂ ወሰለም ኢሉ፣ "በልጉ ዐኒ ወለው ኣያ፣ በታ ክእለትካ ክተፍልጥ ከለኻ እታ ዝተረድአካ ካብታ ዒልሚ ወይ ካብታ ቁርኣን፣ እዚ እንታይ ማለት እዩ? ናይ ረቢ መሓባ ከም ዘለካ ከም ተርኢ ማለት እዩ። ተገዳስነትካ ከም ተርኢ፣ ወረቢ ኸዓ ከም ዝፈትወካ፣ እንድሕር ቁርኣን ትፈቱ ኾንካ፣ ያው ተተሓዘ ማለት እዩ። ቁርኣን ትፈቱ ተኾንካሲ፣ ንረቢ ትፈቱ ኢኻ፣ ወረቢ ኸዓ ከም ዝፈትወካ፣ ምስኡ ተተሓዘ ይኸውን ማለት እዩ። ስለዚ እንታይ ኢሉ፣ ለኺስዎ ወይ ኣኽተሲርዎ ማለት እዩ? እቲ ቀንዲ ሰበብ ናብ ረቢ ዘቕረበካ፣ ቲላወቱል ቁርኣን ወልዓይሽ ፊ ዚላል ቁርኣን ወተደብሩል ቁርኣን ወትክራሩል ቁርኣን ወልዓመል ብልቁርኣን። እንታይ እዚ? ካብቲ ሓደ ዓዋምል ወይ ካብቲ ሓደ ምኽንያት ናብ ረቢ ዘቕረበካ እንታይ እዩ? ቁርኣን ምቕራእ፣ ብናይ ቁርኣን ፍልጠት ምንባር፣ ቁርኣን ከኣ ክትርድኦ ምፍታን ማለት እዩ። ትርጉሙ፣ ማዕንኡ፣ ትሕዝትኡ ማለት እዩ። መሊስካ ኸዓ፣ ደጋጊምካ ምቕራእ እውን ደጋጊምካ ምስ ቁርኣን ምንባር ማለት እዩ። ድሕሪኡ ኸዓ ኣብ ተግባር ምውዓል፣ ወልዓመል ብልቁርኣን። ካልኣይ ሰበብ ከኣ እንታይ ይመጽእ ማለት እዩ? ካብ ኣዱንያ፣ ኣተጀሩድ ዓን ኣዱንያ ወዙህድ ፊሃ። እዚ እንታይ እዩ? ኣዱንያ ሲ ኩሉ ግዜ ኣዱንያ ጥራይ ሃምና ክትከውን ከም ዘይብላ እዩ ዝገልጸና ማለት እዩ። ሓዲስ እንሀለ ዝገልጸልና፣ ሓዲስ እብን ማጃህ عن سهل بن سعد قال أتى رجل إلى رسول الله صلى الله عليه وسلم فقال يا رسول الله، دلني على عمل إذا عملته أحبني الله وأحبني الناس. قال صلى الله عليه وسلم ازهد في الدنيا يحبك الله وازهد فيما عند الناس يحبك الناس. እንታይ ኢልዎ ማለት እዩ? እስከ ሓንቲ ነገር፣ ሓብረለይ፣ ያ ረሱልላህ፣ ሓብረለይ እስከ ሓደ ነገር ገይረሲ ረቢ ዝፈትወኒ ወሰብ ዝፈትወኒ ኢልዎ። ረሱል ሰለላሁ ዐለይሂ ወሰለም እንታይ ኢልዎ ማለት እዩ? ازهد في الدنيا يحبك الله ማለት ሲ ኣዱንያስ ኣይትገደሰላ፣ ንዱንያስ ኣይትጨነቐላ፣ ረቢ ክፈትወካ። መሊስካ ከዓኒ ኣብቲ ናይ ኢድ ሰብ ዘሎ፣ ዘይወሰድኩ፣ ዘየለኒ፣ ዘይብለይ ከምኡ ዓይነት ኢልካ ከዓኒ ኣይትጨነቕ፣ ሰብ ክፈትወካ። ስለዚ ምእንቲ ሓደ ሰብ ናብ ረቢ ክቕረብ እንታይ እዩ ክገብር ዘለዎ? እቲ ናይ ፍቕሪ ናይ ኣዱንያ ካብ ልቡ ከውፅኦ ከም ዘለዎ ማለት እዩ። እንድሕር እቲ ፍቕሪ ወይ መሓባ ናይ ኣዱንያ ካብ ቀልቡ ኣውፂዎ ማለት እዩ፣ መን እዩ ቦትኡ ክገብር? ረብል ዓለሚን ኣብ ቦትኡ፣ ኣብቲ ቦታ እሱ ክኸውን ማለት እዩ። ስለዚ ክንዲ ፍቕሪ ናይ ዱንያ ፍቕሪ ናይ ረቢ ይኸውን ማለት እዩ። وحب الله لا ينال إلا أن تكون عبدا لله. ናይ ፍቕሪ ናይ ረቢ ክትረኽቦ ትኽእል ከኣኒ ናይ ረቢ ባርያ ምስ ኮንካ፣ ምስ ተገዛእኻ ማለት እዩ። والعبودية معناها ኢሉ الخضوع والذل والاستسلام له سبحانه وتعالى። ሓደ ባርያ ክበሃል ከሎ ኸዓ ረቢ ዝበሎ ተኣዛዛይን ናይ ረቢ ብትሕትኛ ኮይኑን እስቲስላም ዝገብር። እስቲስላም ማለት ከዓ በቃ ዝስልም ኩሉ ነፍሱ ማለት እዩ። ንመን? ንረቢ ስብሓነሁ ወተዓላ። ولذلك قال الله لرسوله صلى الله عليه وسلم في موقف التشريف بالإسراء። ረሱል ሰለላሁ ዐለይሂ ወሰለም ናብ ኢስራእ ወልምዕራጅ ምስ ከደ ማለት እዩ። ኢስራእ ወልምዕራጅ ማለት ካብ መሬት ረብል ዓለሚን ንሰማይ ምስ ወሰዶ ንረሱል ሰለላሁ ዐለይሂ ወሰለም፣ ሱረት ልኢስራእ ትበሃል። ኣብ ቁፅሪ 1 እንታይ ኢሉ? بسم الله الرحمن الرحيم، سبحان الذي أسرى بعبده ليلا من المسجد الحرام إلى المسجد الأقصى። ኣላህ ስብሓን ወተዓላ ካብ ኣስራ ዝወሰዶ ማለት እዩ። بعبده ليلا፣ ለይቲ ወሲድዎ፣ ካብ መስጅድ ኣልሓራም ናብ መስጅድ ኣልኣቅሳ ወሲድዎ ማለት እዩ ኣላህ ስብሓን ወተዓላ። ስለዚ بعبده ኢሉ ብዚ። ኣብዚ ኸዓ ዑቡድያ ማለት ያዕኒ ሓደ ሰብ ዓብድ ሊላህ ክኸውን ከሎ قمة الحرية ማለት እዩ። ናይ ረቢ ጥራይ ተገዛኢ እንድሕር ኮንካ ካብ ረቢ ዝዓቢ ስለ ዘየለ ፍዕለን በኒ ኣደም ብጣዕሚ ነፃነት እዩ ዝስምዖ። ምኽንያቱ ከምኡ ዓይነት ሰብ ኣይኮነን ዝግዛእ ዘሎ። ከምኡ ግን ሓደ ካብ ከምኡ ዓይነት ትሕቲ ከምኡ ዓይነት ሰብ እንድሕር ኮይኑ ብዝተፈላለየ ምኽንያት ተገዛኢ ናይ ሰብ ተገዛኢ እንድሕር ኮይኑ ፍዕለን ብርነት ዝኸፍአ ብርነት እዩ። ንረቢ ብርነት ግና እቲ ዝበለፀ ብርነት እዩ። ምኽንያቱ ንኣላህ ስብሓን ወተዓላ ኣልዓዚም ስብሓነሁ ጀለ ወጀላልሁ ስለ ዝኾነ ብጣዕሚ እዩ ሕርያ ዝስምዓካ፣ ብጣዕሚ قمة الحرية። ለኣኑ ናብ ረቢ ተፀጊዕኻ እንታይ ካብኡ ዝበለፀ ክህልወካ ይኽእል? ምንም ዝትረኽቦ ነገር የለን። وقال له في الإنذار፣ ረቢ ኸዓ እንታይ ኢልዎ ማለት እዩ ከጠንቅቖ? وإنه لما قام عبد الله يدعوه كادوا يكونون عليه لبدا፣ ኣብ ሱረት ልጅን ቁፅሪ 19። وقال له في الإنزال تبارك الذي نزل الفرقان على عبده ليكون للعالمين نذيرا፣ ሱረት ልፉርቃን ቁፅሪ 1። ስለዚ እዚ ካብቲ ኣያት ዝዘከሮ ኣላህ ስብሓን ወተዓላ ማለት እዩ። እኑ እቲ ዑቡድያ ወይ እቲ ባርነት ንረብል ዓለሚን ምዃንሲ ነፃነት ከም ዘለዎ፣ ሓደ ሰብ ናይ ረቢ ዓብድ እንድሕር ኮይኑ ኣዱንያን ኣኼራን መሊኽዋ ማለት እዩ። ኣማ ናይ ካልእ ባርያ ተኾይኑ ግን ንኣብነት ናይ ገንዘብ፣ ናይ ሰበይቲ፣ ናይ ስልጣን፣ ናይ ፖለቲክ፣ ናይ ገለ ናይ ገለ እንድሕር ኮይኑ ግን ፍጹም ከምኡ ዓይነት ነፃነት ክስምዖ ኣይኽእልን እዩ። ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሉ? تعس عبد الدرهم، تعس عبد الدينار، تعس عبد الخميلة، تعس عبد الخميصة، تعس وانتكس، وإذا شيك فلا انتفش። ስለዚ እዚ ሓዲስ እዚ እንታይ እዩ ዝገልጸልና? ናይ ገንዘብ፣ ናይ ዲናር፣ ናይ ድርሃም፣ ናይ ተፈላለየ ነገር ክኸውን ዓብዲ እንድሕር ኮይኑ እዚ ተዒስ ማለት እዩ። እዚ ሕጉስ ኣይኮነን፣ ሕማቕ ህይወት ከም ዝነብር እዩ። ምኽንያቱ ንዱንያ ጥራይ እዩ ዝነብር ዘሎ። ኣዱንያ ፈቲኻ ጥራይ፣ ዱንያ ፈቲኻ ከዓኒ ንኣኼራ ገዲፍካ ምስቲ ናይ ፍቕሪ ናይ ረብል ዓለሚን፣ ምስቲ ናይ መሓባ ንረብል ዓለሚን ስለ ዘይሰማማዕ፣ ሓደ ካብኡ እዚ ምሳሌ፣ ተፈላለየ ምሳሌ መፂኡ ዘሎ፣ تعس عبد الدرهم، دينار، عبد الخميلة، عبد الخميصة፣ እዚ ተፈላለየ ናይ ማቴርያል ዝኾነ ነገር ናይ ኣዱንያ ስለ ዝኾነ፣ ምናልባት ሕጂ ኣብዚ እዋን እዚ ተፈላለየ ነገር ንክረክብ ጥራይ ሃሙ ጥራይ ኣዱንያ ክኸውን ከሎ ናይ ረቢ ረሲዑ ንሱ እዩ እቲ ሽግር ዝመጽእ ማለት እዩ። ለኣን ኣላህ ስብሓን ወተዓላ እንታይ ኢሉ? أفرأيت من اتخذ إلهه هواه وأضله الله على علم፣ ሱረት ልጃትያ 23። ሓታ እንድሕር ናሃቱ ድልየት ጥራይ፣ ስምዒት ናሃቱ ብድልየቱ ዝነብር እንድሕር ኮይኑ፣ ብጀካ ንድልየቱ ካልእ ዘይኽተል እንድሕር ኮይኑ፣ እቲ ረቢ ዝበሎ ገዲፉ ንሱ ዝበሎ ንባዕሉ ደስ ዝበሎ ዝገብር እንድሕር ኮይኑ፣ ብዘይ ሕጊ ናይ ረቢ ምኽታል፣ እዚ ንባዕሉ ሓደ ካብቶም ኣብ ሽግር ዝኣትዉ ወይ ካብቶም ትውዓሳ ይበሃሉ። ክንቅጽል ኢና እንሻኣላህ። وجزاكم الله خيرا على حسن الاستماع. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وجزاكم الله خير. والسلام عليكم ورحمة الله وبركاته. ሓፍትኹም ሱዓድ። أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، أيها الأخوة والأخوات، السلام عليكم ورحمة الله وبركاته. ማለት ንቕጽል ኣለና ሕጂ ብዛዕባ احفظ الله يحفظك። ምንታይ ኢና በጺሕና ነርና? ማለት ካብ መጀመርያ ክንዛረብ ከለና እንታይ እዩ ነይሩ? ናይ ረቢ መሓባ ዘውጅብ ወይ ንሕና ናብ ረቢ መሓባ ክንገብር ንኽእል ወይ ረቢ ንዓና ዝፈትወና ሓደ ካብቲ ኣስባቡ ኢልና ማለት እዩ። ቁርኣን ምቕራእ፣ ቁርኣን ምፍታው፣ ቁርኣን ምሕፋዝ፣ ቁርኣን ምዕላም፣ ትርጉም ናይ ቁርኣን ምፍላጥ። ስጋብ ሕጂ ኣብ ቁርኣን ኢና ዘለና ማለት እዩ። ንሱ ኸኣ ኢልና ሓታ ኣሽንኳይ እንዶ ንሰብሲ፣ ንጅን፣ ሱረት ልጅን ትበሃል ኣላ ኣብ ቁርኣን ከም ትፈልጥዋ። ንጅን ከይተረፈ እዚ ቁርኣን እዚ ብጣዕሚ ዘማረኸ እዩ። እንኳን ንበኒ ኣደም ንጅን ከማን ሰሚዖም ተማሪኾም፣ ኣሚኖም ምስ ረሱል ሰለላሁ ዐለይሂ ወሰለም ተኸቲሎም ነቶም ህዝቦም ናይ ጅን ዝነበሩ ከይዶም ዳዕዋ ክገብርዎም ኢሎም። ስለዚ ሓታ ኣብ ጅኒ ከማን ሙእሚን ጅን ኣሎ፣ ካፍር ጅን ኣሎ ማለት እዩ። ልክዕ ከም ወዲ ሰብ። ኣብ መጠረሽታ ግዜ ተዛረብናሉ እንታይ እዩ ነይሩ? ብዛዕባ ሓደ ሰብ ኣዱንያ ምፍታዉ፣ ኣኼራ ገዲፉ ንኣዱንያ ምፍታዉ፣ ወይ ድማ ናይ ገንዘብ ባርያ ምዃኑ፣ ወይ ድማ ናይ ስምዒቱ ገንዘብ ባርያ ምዃኑ ረሱል ሰለላሁ ዐለይሂ ወሰለም ብተፈላለየ ሓዲስ ነጊሩና። ስለዚ መጠረሽታ ሓዲስ እንታይ ኢልና ነርና? قال الرسول صلى الله عليه وسلم: تعس عبد الدرهم، تعس عبد الدينار، تعس عبد الخميلة، تعس عبد الخميصة، تعس وانتكس، وإذا شيك فلا انتفش. ስለዚ ኣብ ካልእ ኣያ ኸኣ እንታይ ኢሉ ማለት እዩ? እዚ ናሃቱ ስምዒት ተኸቲሉ ወይ ናቱ ድልየት ተኸቲሉ ዝኸይድ ብወነ እየ ዝኸይድ ዝብል ሰብ ማለት እዩ። ብጀካ ብወኑ ብኻልእ ዘይኸይድ። ኣላህ ስብሓነ ወተዓላ እንታይ ኢሉ ኣብ ሱረት ልጃትያ 23 ኢልና፣ بسم الله الرحمن الرحيم، أفرأيت من اتخذ إلهه هواه وأضله الله على علم. ስለዚ እንታይ እዩ ዘርእየና? እኑ ሓደ ሰብ ኢማነኛ ኢሉ ላኢላሃ ኢላ ሙሓመድ ረሱሉላህ ዝበለ መጀመርያ ርክቡ መጀመርያ ሓይለኛ ዝኾነ ዕላቃ ወይ ድማ ኮንታክት ወይ ድማ ርክብ ዝኸውን ምስ ምንታይ እዩ? ምስ ቁርኣን እዩ። ለኣኑ ቁርኣን እዩ ዘፋልጦ ብዛዕባ ረቢ፣ ብዛዕባ ረሱል ሰለላሁ ዐለይሂ ወሰለም፣ ብዛዕባ ኣንብያ ካልኦት፣ ብዛዕባ ኩሉ ነገር ዘፋልጠና ቁርኣን እንተዘይኮይኑ ካልእ የለን። ድሕሪኡ ናይ ሱነት ረሱል ሰለላሁ ዐለይሂ ወሰለም ይመጽእ ማለት እዩ። ቁርኣንን ሱናን ኩሉ ግዜ ጎኒ ብጎኒ እዩ። ሕጂ እንታይ እዩ፣ ገሊኡ ሰብ ቁርኣን ጥራይ ኣይኣኽለና ዝብሉ እውን ኣለዉ። ኣብ ኣዱንያ ኮይኖም ኣይከውንን እዩ። ሱና እውን ጥራይ ዝብሉ ኣለዉ፣ ኣይከውንን። ክልቲኡ ጎኒ ብጎኒ ኮይኑ፣ ምኽንያቱ ቁርኣን ዝፍስሮ ሱና ኣሎ፣ ነቲ ሱና ቁርኣን ዝፍስሮ ኣሎ። ረሱል ሰለላሁ ዐለይሂ ወሰለም ከኣ ህይወቱ እቲ ናይ ቁርኣን ትርጉም ስለ ዝኾነ፣ ተርጒምዎ ብህይወቱ ስለ ዝነበረ፣ ናሃቱ ተኸቲልና ቁርኣን ክንርዳእ ተደሊና ናይ ረሱል ሰለላሁ ዐለይሂ ወሰለም ህይወት ክንፈልጥ ኣለና ማለት እዩ። ስለዚ ኣብ ቅሳ ሓደ መሓመድ ብን ዋስዕ ዝበሃል ነይሩ፣ ኣዛህድ። ዛህድ ማለት ሲ ንኣዱንያ ብዙሕ ዋጋ ዘይቆጽራ ማለት እዩ። ለኣኑ ኣላህ ስብሓነ ወተዓላ ኣብ ሓዲስ ካልእ እንታይ ኢሉ? ኣላህ ስብሓነ ወተዓላ ኣዱንያ ዋጋ ተዝህልዋ፣ ያዕኒ ኣዱንያ ማ ፊሃ ኩሉስ ላ ትሳዊ ዕንደላሂ ጀናሓ በዑዳ። ያዕኒ እዚ ጣንጡ ናይ ሓንቲ መንፈርፈሪኡ ናሃቱስ ኣይትኸውንን እያ። እዛ ኣዱንያ ብሙሉኣ ንሪኣ ዘለና፣ እዚ ኩሉ ገንዘብ፣ እዚ ኩሉ ስልጣን፣ እዚ ኩሉ ፍልጠት፣ እዚ ኩሉ እንታይ፣ እዚ ኩሉ ዘሎ ተጠቓሊሉ ሲ ብዓይኒ ረቢ ነዛ ኣዱንያ እዚኣ ሲ ስብሓነላህ፣ ያዕኒ በዑዳ ከማኒ ከም በዑዳ ዝንእሽተይ የለን። ጣንጡ ማለት እያ። ከምኣ ብዓይንና እኮ ክንሪኣ ተጸግመና እያ። ሕጂ እታ ናሃታ መንኮብ ሓንቲ፣ ክልቲኤን ከማን ኣይኮናን፣ ሓንቲ ክንድኣ ረብል ዓለሚን ዋጋ ኣይቆጽራን እዩ ንዱንያ ማለት እዩ። ስለዚ እዚኦም ረቢ ዝሃቦም ሰባት ከኣ፣ ረቢ ዝፈልጡ፣ ናብ ረቢ ዝቐረቡ ሰብ ከኣ ንዱንያ ልክዕ ከምቲ ረቢ ዋጋ ዘይቆጽራ፣ ንሳቶም እውን ዋጋ ኣይቆጽርዋን እዮም። ሕጂ ሓደ እዚ ዛህድ ዝበሃል፣ ዛህድ ይበሃል ማለት እዩ። ዱንያ ሃሚ ዘይብሉ ይነብር፣ ግን ንዱንያ ኢሉ ኣይነብርን፣ ንኣኼራ ዝነብር ሰብ ማለት እዩ። መሓመድ ብን ዋስዕ ይበሃል። ኣብ ናይ ጄሽ ቁተይባ ብን ሙስሊም ዝበሃል ነይሩ። ቅድም ጄሽ ክወፁ ከለዉ ዝተፈላለየ ዓዲ ከይዶም ፍቱሓት ዝገበሩ፣ ማሻኣላ፣ ፊ ሸርቅ ልቢላድ ልእስላሚያ ኣብ ኩሉ። ሕጂ ሓደ እዚ ቁተይባ ሓላፊ እንድዩ፣ ንመን ክፈትኖ ደልዩ? ንመሓመድ ብን ዋስዕ ክፈትኖ ደልዩ ማለት እዩ። ስለዚ እንታይ ኣብቶም ኣብ መንጎ ወታደሩ፣ እቶም ጀነራላት፣ እቶም ሓለፍቲ ማለት እዩ። እንታይ ኢልዎም? ወርቂ ሒዙ ነይሩ ማለት እዩ። ሽዑ ወርቂ ዝኸሰብዎ ዓቢ ወርቂ ክንዲ ናይ ርእሲ ብዕራይ ዝኸውን ሒዙ ነይሩ ብኢዱ ማለት እዩ። እንታይ ኢልዎም? እዚኣሲ ኢልዎም፣ እዛ ወርቂ እዚኣ ትርእዮ ዘለኹም ንዝኾነ ሰብ ተሃብክዎሲ ኣይደልን ዝብል ሰብ ዶ ይህሉ ይመስለኩም ኢልዎም። ንሳቶም ከዓ ኢሎሞ ኣይመስለናን ኢሎሞ። لا نظن أحدا يزهد فيها፣ በዚ ሲ ኣይደልን ዝብል ሰብስ ኣይንረክብን ኢልዎም። ሽዑ فقال سأريكم رجلا من أمة محمد صلى الله عليه وسلم الذهب عنده كالتراب። እንታይ ኢሎሞ? ሓደ ሰብኣይ ኣሎ ካብ ኡመት ሙሓመድ ከርእየኩም እየ፣ ወርቂ ንዕኡ ሲ ከም ሓመድ እዩ ዝቆጽሮ። ስለዚ መሓመድ እብኒ ዋስዕ ጸውዑለይ ኢሉ መጺኡ ኣምጺኦሞ፣ ከይዶም ኣምጺኦሞ ንመሓመድ እብኒ ዋስዕ። እንታይ ክገብር ረኺቦሞ? ሰብኣይ እዚ ይስብሕ፣ ይስተቕፍር፣ ይሕምድ على نصرة المسلمين። እንታይ ነዞም ኣንታ ረቢ ነዞም ጄሽ ናህና ንሰሮም ኢሉሲ ስብሓንላህ፣ ኣስተቕፍርላህ፣ ኣልሓምዱሊላህ ዱዓ እንዳገበረ ረኺቦሞ ማለት እዩ። ደሓር ወሲዶሞ ናብቲ ቁተይባ ብኒ ሙስሊም መተቀፊ። ድሕሪኡ ቁተይባ እንታይ ኢልዎ? فأخذه እንታይ ኢልዎ? እንካ ኢልዎ እታ ወርቂ ማለት እዩ። ሽዑ ተቐቢልዎ እቲ መሓመድ ብን ዋስዕ ከዓ። ድሕሪኡ ቁተይባ ምስ ረኣዮ ሰንቢዱ ማለት እዩ። ምኽንያቱ እንታይ ይጽበ ነይሩ ንሱ? ኣይደልን ዝብሎ እዩ መሲልዎ ነይሩ። ድሕሪኡ ተቐቢልዎ ከይዱ። እቲ ቁተይባ ብጣዕሚ ገጹ ተቐያይሩ፣ ኣይተጸበዮን። ድሕሪኡ መሓመድ ብን ዋስዕ ወጺኡ ካብታ ናይ ቁተይባ መጅልስ ማለት እዩ። ናበይ ከይዱ? ደገ ወጺኡ ከይዱ እንታይ ኢልዎም ነቶም ወታደሩ? ተኸታተልዎ፣ ኣበይ ከም ዝኸይድ ረኣይዎ ኢልዎም። ሕራይ ኢሎም። ንሳቶም ከዓ ደድሕሪኡ እንዳኸዱ ከለዉ ሓደ ሰብኣይ ረኺቡ ማለት እዩ። እግሪ መንገዱ ሓደ ሰብኣይ ድኻ ጥቕኡ ሓሊፉ ኣብቶም ወታደራት እንዳለመነ ርእይዎ ማለት እዩ። ድሕሪኡ እዛ ወርቂ ከምዛ ዘላ ሂብዎ ነዚ ድኻ ማለት እዩ። ድሕሪኡ ንኸይዶም ንቁተይባ ነጊሮሞ። ድሓር እንታይ ኢሉ ማለት እዩ? ألم أقل لكم إن هناك رجلا من أمة محمد صلى الله عليه وسلم الذهب عنده كالتراب። ምሽ ኢለኩም ኢልዎም፣ ምሽ ኢለኩም ሓደ ካብ ኡመት ሙሓመድ ኣሎ፣ እዚ ወርቂ ንዕኡሲ ከም ሓመድ እዩ። ስለዚ እንታይ እዩ ዘርእየና? እንታይ ይብል ጸሓፋይ ማለት እዩ? فهذا هو الزهد። ዙህድ ማለት እዚ እዩ። እዚ ከምዚ ዓይነት ደርሲ ከዓ፣ ብዛዕባ ከምዚ ዓይነት እዚ ዕልሚ ከዓ ኣብ ዝኾነ ቦታ ክደጋገም ኣለዎ፣ ክንዘራረበሉ ኣለና እዩ ዝብል ዘሎ። ምኽንያቱ ኣብዚ እዋን እዚ ኢሉ ዝገልጽ ዘሎ፣ ኩሉ ሰብ በቃ ናይ ዱንያ ባርያ ስለ ዝኾነ፣ ገሊኡ ሰብ من كتر ما ናይ ዱንያ ባርያ ኮይኑ፣ ናይ ገንዘብ ባርያ ኮይኑ፣ تعس عبد الدرهم وعبد الدينار፣ ስጋብ ክንድዚ ከምኡ ኮይኑሲ፣ ሓታ ወላ ንገንዘብ እንዳኣከቡ ከማነይ መጅልስ ዕልሚ ኣይመጹ፣ ዳዕዋ ኣይካፈሉ፣ ዚክሪ ኣይገብሩ፣ ቁርኣን ኣይቀርኡ። ንምንታይ? ብሰበብ ዱንያ ማለት እዩ። ስለዚ ንሕና ብጣዕሚ የድልየና ኣሎ ክንዘኻኸር፣ ልብና ክረቅቕ፣ ናብ ረቢ ክንምለስ፣ እዚ ቀፍላ ዘለናዮ ቀፍላ ወይ ድማ እዚ ድቃስ ዘለናዮስ ካብኡ ክንትስእ ከም ዘለና እዩ ዘርእየና። يقول ابن عمر رضي الله عنهما في البخاري፣ እብን ዑመር እንታይ ይብል ማለት እዩ ኣብ ሰሒሕ البخاري፣ أخذ الرسول صلى الله عليه وسلم بمنكبي وقال፣ በዚ መንኮበይ ሒዙኒ ረሱል صلى الله عليه وسلم፣ እብን ዑመር ማለት ወዲ ዑመር ብን ኸጣብ ማለት እዩ፣ ኢልዎ፣ كن في الدنيا كأنك غريب أو عابر سبيل። እዚ ሓዲስ እንታይ ማለት እዩ? ያ እብን ዑመር ንዕኡ ማለት እዩ፣ ንዑ ኩላህና ንዓና ኣብዚ ዱንያ ሲ ከም ጓና ወይ ከም ጋሻ ወይ ድማ ከም ገሪብ። ገሪብ ማለት ሲ ከምዚ ሕጂ ኣብ ስደተኛ ክበሃል ከሎ ገሪብ እዩ፣ ዓዱ ስለ ዘይኮነ ገሪብ ይበሃል ማለት እዩ። ከምዛ እስኻ ዘይትነብራ እዛ ዱንያ ሲ ከም ሓላፊ መንገዲ ኩን፣ ገሪብ ወይ ድማ عابر سبيل ወይ ድማ ሓላፊ መንገዲ ኩን። فكان ابن عمر من أكبر زهاد الصحابة في الدنيا። እብን ዑመር ከዓ ካብቶም ኣለዉ ዝበሃሉ ኣዱንያ ዝገደፍዋ ሰሓቢ እዩ ነይሩ። ምኽንያቱ ንሱ ንባዕሉ ኸሊፋ ክኸውንስ ምኸኣለ ነይሩ ተዝደሊ፣ ድሕሪ ኣቦኡ ማለት እዩ፣ ድሕሪ ዑመር ብን ኸጣብ፣ ግን ኣይደለየን። ለኣኑ ንምንታይ? ኩሉ ሰብ እብን ዑመር ይመረጽ ተዝበሃል ነይሩ፣ ኩሉ ሰብ ምመረጾ ነይሩ፣ ግን ገዲፍዋ ማለት እዩ። ስለዚ ለኣኑ ረሱል صلى الله عليه وسلم ከምኡ ኢሉ ስለ ዝመኸሮ፣ ስለ ዝመዓዶ፣ በቲ ናይ ረሱል صلى الله عليه وسلم ምኽሪ ተቐቢሉ፣ ኣብ ኣዱንያ ገሪብ ነይሩ ወይ ድማ عابر سبيل። عما قليل يرحل፣ ምኽንያቱ عابر سبيل ማለት ሲ ገዲፍዎ ዝኸይድ ሰብ ስለ ዝኾነ፣ ብዙሕ ኣብቲ ዘለዎ ቦታ ወይ ኣብቲ ዝቕመጠሉ ቦታ ንግዚኡ መጺኡ እኳ ሰብ ብዙሕ ጋሻ ተኾይኑ፣ ንኣብነት ሓላፋይ መንገዲ ተኾይኑ፣ ከምዚ ትራንሲት ማለት እዩ። ኤርፖርት ንኣብነት ስኻ ናብ ሓደ ዓዲ ክትበጽሕ ደሊኻ ትራንሲት ኣብ ሓደ ቦታ ይብሉኻ። ሕጂ ኣብቲ ትራንሲት መቸም ምንም ትገብር ኣይትደልን ኢኻ፣ ምኽንያቱ ሓላፊ መንገዲ ኢኻ ኣብኣ። ኣውራ ትገብረሉ እንታይ እዩ? ኣብታ ገዛኻ ኣቲኻ፣ ኣብታ ዓድኻ ኣቲኻ ኢኻ ብዙሕ ፕላን ትገብር፣ እዚ ክገብር እየ፣ እዚ ክገብር እየ ኢልካ። ኣብቲ ትራንሲት ግን ያዶብ ሰዓተይ እንተልዩካ፣ ወላ 2 ሰዓት፣ ወላ 3 ሰዓት ይሃሎ፣ ወላ ሓደ መዓልቲ ይኹን፣ በተን ዘለዋ መዓልቲ ተን ንእሽተይ ነገር ኢኻ ክትገብር ትኽእል እምበር፣ ብዙሕ ኣይትጨናነቕን ክገብረሉ ኢልካ። እዚ ድማ እንታይ እዩ ዘርእየና? ኣዱንያ ናይ ትራንሲት ናይ ኣኼራ ማለት እያ። ንሕና መጺና ኣብዚኣ ትራንሲት ኢና ዘለና ሕጂ። ኣብዛ ትራንሲት እዚኣ ንግዚኡ ስለ ዝኾነት ንምንታይ ኢና ክንሰርሕ ዘለና? ነታ ትመጽእ ህይወትና፣ ኣኼራና ንዑ ኢና ተዘጋጂና። በቃ ከምዚ ናብቲ ትኸዶ ዓዲ ብዙሕ ሻንጣታት ሒዝካ ትኸይድ፣ ዘድልየካ ኣቑሑት መሊእኻ ገለ ከምኡ ማለት እዩ። ሕጂ ኸኣ ኣብዚ ኣዱንያ ትራንሲት ኮይና ግን በቲ ዓመል ኣልኸይር፣ በቲ ሑስን ኣልኹሉቕ፣ በቲ ቁርኣን ምፍታው፣ በቲ ንሰብ ምሕጋዝ፣ በቲ ሓቂ ምዝራብ፣ ብተፈላለየ ረብል ዓለሚን ብተፈላለየ ኣጅሪ እተው ስለ ዝበለና፣ ብሰላት፣ ብስያም፣ ብኩሉ በቲ ረብል ዓለሚን ዝሃበና ማለት እዩ። ብኡ ንዕኡ ሒዝና ዋላ ሓንቲ ወርቂ ንወስድ፣ ጨርቂ ንወስድ፣ ቆልዓ ንወስድ፣ ገለ ንወስድ፣ يوم القيامة لا ينفع مال ولا بنون إلا من أتى الله بقلب سليم። ማል ኣይጠቅም፣ ገንዘብ ኣይጠቅም፣ ኩሉ ነፍሲ ነፍሲ እዩ ኸዓ ዝብል يوم القيامة። ኩሉ ነፍሲ ነፍሲ። ሓታ ኣደ እዚ ኩሉ ኣብዚ ኣዱንያ ኮይና ንደቃ ህይወታ ሙሉእ ትህቦም ምንም ድሕሪት ዘይትብል፣ يوم القيامة ግን ደቆም መጺኦም፣ ደቃ መጺኦም ክሓትዋ ከለዉ፣ ኣቲ ኣደይ ሃብና እንዶ ግዳ ሓንቲ ሓሰና ክብልዋ ከለዉ፣ ኣንታ ወደይ ኣነ ንዓይ ሓሰና የድልየኒ እያ ክትምልሰሉ። ርሕም ኣይጠቅም፣ ሓው ኣይጠቅም፣ ወላ ገንዘብ ኣይጠቅም፣ ወላ ሰብኣይ ኣይጠቅም። እዚ ኩሉ ብዱንያ ሓንቲ ሰበይቲ ንሰብኣያ ህይወታ ስጋብ ትጠፍእ ትፈትዎ ዝኾነ ነገር ክትገብረሉ ትደሊ፣ يوم القيامة ግን እሱ ወላ ይጠቕማ ወላ ንሳ ንዑ ኣይትጠቕሞ፣ ኩሉ ዋሕድ ነፍስያ ነፍሲ እዩ ዝብል። ስለዚ ነዚ ክኸውን ከኣ እዚ ኩሉ ሰብ ገንዘብ ኣኪቡ ንደቁ ገዲፉ ዝኸይድ፣ ንነብሱ ዘይሓስብ፣ ኣነስ እስከ ሰደቓ ከውጽእ፣ እስከ መስጊድ ክሰርሕ፣ እስከ ከምዚ ክገብር ኢሉ ዘይሓስብ፣ ጽባሕ ንግሆ ደቁ ንዑ ተጠቒሞም ንሱ ኣብ ሒሳብ ክኣትወሉ ስለ ዝኾነ፣ ከምዞም ዑለማእ ዝብሉና ዘለዉ ዙሃድ ዝነበሩ፣ እዚ ዙሃድ ክበሃል ከሎ ድማ ኣዱንያ ገዲፍካ ኣይትጠቐም፣ ኣይትብላዕ፣ ኣይትስተ፣ ኣይትሸለም ማለት ኣይኮነን። ዙህድ ማለት፣ ከም ዝብልዎ ዑለማ፣ ኣዱንያ ኣብ ኢድካ እምበር ኣብ ልብኻ ኣይትግበራ። ኣብ ኢድካ ተጌርካያ ኩሉ ነገር ጽቡቕ ይኸውን። እንድሕር ኣብ ልብኻ ጌርካያ ግን፣ ወላ እቲ ረቢ ኸይሪ ዝሃበካ ከማን ኣብ ኸይሪ ከይወዓልካሉ ትኸይድ፣ ጽባሕ ንግሆ يوم القيامة የጣዕሰካ፣ حيث لا ينفع الندم፣ ጣዕሳ ድማ ሽዑ ምንም ኣይጠቅምን ማለት እዩ። ሕጂ والتجرد ኢሉ ከማነ ኣብዚ ከምዚ ንሪኦ ዘለና እብኒ ዑመር ዛህድ ናይ ኣዱንያ ኮይኑ ማለት እዩ። በቲ ረሱል صلى الله عليه وسلم ነሲሓ ዝሃቦ፣ لأنه المال والبنون زينة الحياة الدنيا والباقيات الصالحات خير عند ربك። ማል ዚና፣ ገንዘብ ይኹን ቆልዑ ይኹን ኩሉ ይኹን زينة الحياة الدنيا። እቲ باقيات الصالحات ግን እቲ ኸይሪ ስራሕ ዝሰርሕ ግን يوم القيامة እሱ እዩ ዝነፍዕ ማለት እዩ። والتجرد ኢሉ معناه أن تأخذ ما ينفعك في الدنيا وألا تشغلك وتكون عونا لك على طاعة الله። ሕጂ ኣብ ዱንያ ግደፎ ማለት እንታይ እዩ? ዘድልየካ ትወስድ፣ ኣብ ዱንያኻ ዘድልየካ፣ ደሓረይ ካብ ረቢ ድማ ዘይተርሕቐካ ክትከውን ኣለዋ እዛ ዱንያ እዚኣ። ንዓኻ ድማ ነቲ ጣዓ፣ ነዚ ጣዓ ዝኾነ ሰብ ከኣ ሓገዝ ክትከውን ከም ዘለዋ። ምኽንያቱ እንድሕር ካብ ረቢ ተርሕቐካ ኮይነ ኸይረኛ ዱንያ ኣይኮነትን ማለት እያ። ገሊኡ ሰብ ከኣ ሕጂ ንኣብነት ኣዱንያ ማለት ኩሉ ነገር ምግዳፍ ይብለካ፣ ግን ኣይኮነን። لأنه ረሱል صلى الله عليه وسلم ተመርዕዩ፣ ወሊዱ፣ ይበልዕ ነይሩ፣ ሃድያ ይቕበል ነይሩ። ከምቶም ሰለስተ ሰባት መጺኦም፣ እቲ ሓደ ኣነ ኣይምርዐውን እየ፣ እቲ ሓደ ኣነ ኩሉ ግዜ ጸውም እየ፣ እቲ ሓደ ለይቲ ይድቅስን እየ ዝበለ ምስ ሰምዐ ረሱል صلى الله عليه وسلم እንታይ ኢልዎም ማለት እዩ? ከምዚ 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 ኢልኩም ንስኻትኩም ዲኹም ኢልዎም። እወ። እሞ ኣነ ደኣ ይምርዖ፣ ይድቅስ፣ ይጸውም፣ የፍጥር፣ እዚ ኩሉ ዝገብር እየ። ስለዚ እዚኣ ናተይ ሱና እያ ማለት ኢሉ። فمن رغب عن سنتي فليس مني ማለት ሲ ሓድሽ ነገር ኣምጺኦም ባዕላቶም ኣዱንያ ኣይንደልን ኢልካ ኩሉ ነገር ምግዳፍ ረሱል صلى الله عليه وسلم ዘይገበሮ ኣወለን ቢድዓ እዩ። ደሓር ከኣ ረሱል صلى الله عليه وسلم ከኣ ነጊርዎም እዩ። በቃ እዚ ምግባርኩም ናተይ፣ ኣነ እውን እዚ ኩሉ እንዳገበርኩ ንስኻትኩም ናተይ ተኸቲልኩም ትኸዱ ተዘይተሊኹም ካባይ ኣይኮንኩምን ኢልዎም። فليس مني። فمن رغب عن سنتي فليس مني፣ ካብ ሱናይ ዝረሓቐ ካባይ ኣይኮነን ኢሉ ማለት እዩ። ስለዚ እንታይ እዩ ገሊኦም ዝብሉ፣ ዱንያ ንሕና ኣይተድልየናን ኢልካ ስቕ ኢልካ እዚ ጨርቀምቀም ምባል ወይ ገለ ብኡ ብሕማቕ ክዳን ተኸዲንካ ኣይኮነን ዝሁድ። ሓደ ሰብ ኣነ ዝበለ ክዳውንቲ ተኸዲኑ ጠጊሙ ዋላ ባድላ ገይሩ ዛህድ ክኸውን ይኽእል እዩ፣ ኣይክልክልን እዩ ንሱ። እቲ ዙህድ ኣብቲ ውሽጢ ልቢ እዩ ዝርከብ። ሓደ ከዓኒ በድላ ተኸዲኑ ከኣ ኣነ እየ ብጀካይ ኣብ ኣዱንያ ካልእ የለን ኢሉ يا أرض احفظي ما عليك እንዳበለ በቃ ኩርዓትን ክብርያእን ተወሲኽዎ ድማ ኣሎ። እዚ ከኣ ዋጋ ዘይብሉ ማለት እዩ። ስለዚ እቲ ቀንዲ እቲ ዝህድ ዝበሃል እቲ ናብ ኣኼራ ዘርሓቕካ ክኸውን ደኣ ኣለዎ እምበረይ፣ ረብል ዓለሚን ኩሉ ነገር፣ እቲ ጠይባት ረብል ዓለሚን ዝፈጠረልና፣ أحل لكم من الطيبات ረብል ዓለሚን ዝበሎ ኩሉ ነገር ክንጥቀም ንኽእል ኢና፣ ብቀደር ማለት እዩ። ኣወለን ጎረቤትካ ጥሙይ እንዳሃለወ ንስኻ ጸጊብካ ኣነ እየ ዝበለካ ሃፍታም ክትከውን ከለኻ ጎረቤትካ ድማ ድኻ ዝበልዖ ክስእን ከሎ፣ ረቢ ኣይፈትዎን እዩ። ረቢ ኣይፈትዎን፣ ስብሓንላህ። وبعضهم يقول أن تزهد في الحرام፣ ገሊኦም ከዓ እንታይ ማለት እዩ? ሓራም ክትገድፎ፣ እሱ ከዓ ዙህድ ይበሃል ማለት እዩ። ተፈላለየ ርእይቶ ክህሉ ይኽእል እንዲ ብዛዕባ እዚ። እብኑ ተይሚያ እንታይ ኢሉ ኣፍሊጥዎ ማለት እዩ? እብኑ ተይሚያ في تعريف الزهد، الزهد ترك ما لا ينفع في الآخرة። እዚኣ እንታይ እያ ሕጂ? ታዕሪፍ ናይ ዙህድ ማለት እንታይ እያ? ወይ ክነፋልጣ ከለና ዙህድ ትርጉማ ማለት እዩ። ንኣኼራ ዘይጠቅም ምግዳፍ ማለት እዩ ብሓጺሩ። ንኣኼራ ዘይጠቅም ዝኾነ ነገር ንኣኼራ ዘይጠቅም ምግዳፍ ማለት እዩ። ምኽንያቱ እንድሕር ንዝጠቕመካ ኮይኑ፣ أما ما ينفع فإن الزهد فليس بزهد። ንዝጠቅም ነገር ዙህድ ምግባር ግን ዙህድ ኣይበሃልን እዩ። ዙህድ ከዓኒ ምግዳፍ ማለት እንድዩ። ንዝጠቅም ምግዳፍ ግን ምግዳፍ ኣይኮነን። ንኣኼራ ዘይጠቅም ግን ምግዳፍ እዩ ዝሓይሽ ኢሎም። ስለዚ ድሕሪኡ መበል ሳልሳይ ሰበብ ዳሕራይ ክንዛረበሉ ኢና። እሱ ከዓኒ لمحبة الله عز وجل هو قيام الليل፣ ብዛዕባ ቅያም ሌል ክንዛረብ ኢና። وجزاكم الله خيرا. سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته. ሓፍትኹም ሱዓድ።